دقو بتلي يفكرك يلك كملا قدس جبريل سدتنا يحصرته بوركوس بقى وشتي أيوب حتى لنا من هذه لازم أسأله سون بقى النجار دلي إزمة بقى سلامات فتواتن كوراتن نفر channel تخطاتلتي بيت سو كميل لكم لي كم تانا سلام تبول الله سلام كتكوننا تمنخو ياو نايل معت مدي كم ترست رحمه كم تمت بالرحمه بزعلينا اللي كسكوينو كمون كم تنايلبون مالتي لزجاج خو بدي الله قران تخطاتلتي صالحتكم من سايهون قدم كل لما انت لي كملا قدوس جبريلينا قاعد تحكون بسراتاو لي كملا قدوس جبريل ورحاو قربعلو صلاتو راديتو بركتو اي فلينا بسراتو اي فلينا قران تخطاتلتي خمس خماي او سدت لكم سدتكم نوح مرر ولكم علي كملا قدوس جبريل سدتنا يحصل لنا عندنا سلام يغارلنا ياو لمصلى اوراحون ناي كرامات جزينا صبق ناي كرامات جزي غورلنا قران تخطاتلتي ياو مولي بدين تكاتاتلو اي زخبرت عناكم تتاو لكم حاتي ازي المسكني اني اللي خورلي ناخاتم لعلف اور لعل كورلنا ثانك لايكنا سبسكرايب يقولكم تكاتاتلني حواتاي كن حنت لايكنا تاتكا حنت سبسكرايب ناتكي لاي عباي قلوت عباي تسوا عباي حيل عباي تنكاريانا بليز لايكنا سبسكرايب نغار بيت سكنو متاعكم يفلين كورات حواتي ناخاتم حنت لايك حنت سبسكرايب من مهنتي لاي كن كافت للخو صبق صراحتي حيزلكم همت او يتسفعوا يقلوتي يكوننا لايك الناس سبسكرايب قورو بيتسوكنو قران تخاتاتلتي يا خمزي لما تيكم لي خلو معنتي لي كمان قدوس جبريل سلالفانا قاعد صحكم لمالينا نتصلا دروتي بالكا كل خون نجر قاعد صحكم قال خلسي نتصلا دروتي بوركوس بقى وشتي ايوب حتى لينا لو يا خمزي لا خو انا فوت بيتس خمزي كا بيت كريستيان قال مخرتي نافقنا له نتصلا درو بالكا قال تاع بيت كريستيان خالي نافقنا لنا بتاع اولها اللي خاطعنا خون تعوير الفور كل نجر كونينا تمسكن ما تبويو أين مارري ولا قا تنافقنا ولا قا أنت تقولنا نقرقين يا كل نجاح فوالي الكات مسكين خاتلنا سيزي لايك الناس سبسكرايب نقرقين أي تشنفوا حزي لفت بديك ولكم تعنيتكم تعمل قرآن تخطيتي تقراوي لسبيتو مالتي لدو دقو بتلي يفكرك يلكا بتلفزيون بيوتيوب بتيك توك للناقر نقلو جامد لا خصاد عتا تفنطري عفصلوا الحشا حد يتبارك لهم فقرهم تقلالتو يا تفطر أخنتي تعال فطرتا شحرام أي إلا بينا انتفو إيدا أتايو يفكرك إيه معاري شكوري أنا بنقرأت ليه ما أنت يفكرك إيه هاي اللي فلتوا تحافافي غمس أي فوتو تلعالكم مرعي معات بتشايا بس لازم كاميرا ماني أتقاقعنا هو تقعبل الوان بس رح سينو 4 متر فتخوني لنقرأني أنا أخويا سلام قلنا بروحوا قرمكوا يفكرك إيه معاري ملقليتوا لكم أنا تقارحوا دقو فوق رهاونا أي خينا نحقف بمحاورنا نحقف بقدر هنقو بقى فوق رهاونا تقارحوا دقو بقى أنا بكل قرم النسبة فقر حر لا بفقر حر لا كسر حرقن أفتح فقر مقلات كن يلا يفوت يوكاي يفكرك أي مالسي همز خالينا تقلالصو علم حلافيتيا تقلالصو دا فقرهم ما تقلالصو جيزتي كده حنت قال أوش تحد ورث سلست عين السبعة اللوات كانوا نادي ذا مسألة سون بقى النجار دلي إزمة بقى هرمونات عسل اللوات بقى بتعمي أتربش كل نجار نجيتي اللي أتردو بقى ولا الساتجاجة الصغير يتحط تليك السقف ولا تجاجة يا ريت تحت نفس عدسي كنت قلت نادي ذا مسألة سونجا أبز تايمز خانت يدخل قول عاد غير بقى تنكابا تقابطرلا مساجد تقبرلا ما يغيرك خبدا خدرزا وعيد ستنجر كتقربلا بقى از نجر زبطامي اترل ابز نجر زغبركايو ايترسعوني ابفصو حما يخون صبو يخون تنكابا خبيكا ابز خملسكاي ندعنا ما غيرك ابكرم تاقيراتلا بتعمي ابز نجر قول عيات خون اندن تناي متشوج اكل زقصلو الله دو زبلو خالا ابزي تسترف خلت سوون كان يدك تبعت فيفوريت حقستي ادخون سلاماوي دي ادخون بقى كل ነገር ፍሽፍሽኻት ደስተኛ ትሆን ኣብሳዓት ኣብዚ ታይም እዚ ክትገብሮ ዘለካ ዝኾነ መደባት እንተራ ተሓስብ ኮንካ ዕሩኽትኻ ንገዛ ክትዕድም ናብ ፋሚሊ ክትገይሽ ዝኾነ ጽቡቕ መደባት እሳ ኢንጌጅ ትገብሮ ነገራት እንተርኮን ሜክ ሹር ኣብዚ ታይም እዚ ክኾን ኣሎ ትምንታይ ኣብዚ እንድሕር ጌርካ ተበላሽ ወልካ ስለተኸ እዚ ነገር እዚ ክትፈልጦ ክትከላለካ እዚ ነገር እዚ ብሎ ዘሎ ሓቂ ዲ ደቀ ኣንስትዮ ኣብ ኮሜንት ሴክሽን ስከጻሕፈ ደቂ ተባዕትዮ ኣየት ያ አንድ ቻሌንጅ ትገብረኩም ዝብሎ ዘሎ ሓቂ ዲኻ ባህሪያትን ከም ዝላወጥ ክትፈልጡ ነርኩም ዲኹም ኣብኩም ኦ ማይ ጋድ ከማ خلولو ዝሕይ ርድ ሓቂና ቴንክ ዩ ከምዚ ቦድ ክግለጽ ዘሎ ኻሲ ብጣዕሚ ደስ ዝብል
ያው ትምስኡ مسؤول ላው ጎን ላሲ ክንደይ ናይ ኮን ይርድእ ላ ይሆን ኢለ ስለልሐስ ማለት ይወድ ክገልጽ ዘሎ ብጣዕሚ ልጽሕበና በዚህ ጋር ጥምዓ ቴንኪዩ ማለት ቴንኪዩ ለይት መርዓኸን ገና ሓዳር ለይ መከርከን ሓዋቲ ከዓዝርደልክን ሰይፍጠረልክን ያው ፍቅርና እግዚአብሔር እዩ ልርደልካ ሰብ ምርካብ ግን ያው ዓውይት ዕድልቲና ጓንሴት ልርደላ ጓሉ ልርደላ ሰብ ተረኺባሲ ካውልዕ ምንም ነገር የለ ልሐስብና ልርደልክን ሰብ ይፍጠረልክን ኩራት ሓዋቲ ብዛዕባ ሊልና አሌክስ ከዓ ያው ሪእኹሞ ትኮን ኢኹም ኢለ ተስፋ ይገብር ስባይ ሸፊቱ ስባይ ካብ ገዛ ሸፊቱ ስባይ ካብ ገዙ ተሕተ ሸፊቱ ሲ አቸጋሪ እዩና ያው ሊል ግን ኩል ነገር ተረዲዋ ናይ አሌክስ ምስጥሩ ፎሊጣቶ ኩነታቱ ስለልተረዳእያ ላብ ገዛ ምጽያ ክትረዳድኦ ይቅርታ ክበሃሉ ፀዊዓቱ ነራ ነገር ግን ያው አሌክስ ግን ምርጩ ያው ለቤት ይሆን ማለት እዩ ካብ ሊሊ ያው ንቤት መሪጽ ኣሎ ማለት እዩ ያው ሸፊት ለልቡ ስለልሸፈተ እዚ ግልጽ እዩ ያው ግልጽ ገር አቃሊዕ ወሎት ምስጥር ያው ስለዚህ ሊሊ ከቢር ስራሕቲ ከቢድ ዓቅሊ ልጽብያ ኣሎ ምክንያቱ ኩሉት ምስጥር ፈሊጣቶላ ማለት እዩ ተረዲእዋ እዩ ስለልተረዳእያ ናብ ገዛ ፀዊዓቶ ሸፊቱ ምዃኑ ተረዲእዋ ስለዚህ ዓቅሊ ገራ ስባያ ከመ ገራ ክትምልሶ ከም ዘለዋ ያው ብልሓት የድልያ እዩ ምክንያቱ ከም ትሪእዎ ነበርኩም ያው ይቅርታ ተሓታ ከም ለይ ትኽእል ስለልፈለጠ ደካማ ጎና ኣይተሓታ ኢለ ስለልኣመነ ክምለስ ስለሌለ ኣብ ገዛ እዩ ያው ይቅርታ ሕተት ያኒ ቤቲ ናብ ገዛ ክምለስ ኮይነ ኣነ ሰላም ክንፈጥር ኮይና ግዴታ ትጥይቅ ያኒ ይቅርታ ኢልዋ ሊሊ ግን ምንም ዓይነት ጥፋት የብላይ ይቅርታ ተሓታ ትኽእል ቤት እምበር ሊሊ ኮንቲ ምክንያቱ ሓዳራ ኣመንጎ ሓዳሪ ኣቲኺ ይውፅለይ መባላሲ ምንም ይቅርታ ልሕትት ነገር የውሊ ወላካ ምንም ነገር ርከው ይሃልዎም ግን እሳ እንድሕር ተጠራጤራ ኮይና ያው ውዕላ አምጽኡ ስላልሆነት ምንም እንትን የውሊ ጓንሴት ያክተረደላ ይግባአ ነይሩ ነገር ግን ያው አሌክስ ግን ያው ብድኹም ጎና አይትጥይቃ ይልብል አምና እዩ ምክንያቱ ልቡ ስለልሸፈተይና ከቢድ ስራሕቲ ልጽብያ ኣሎ ሊሊ ማለት እዩ ብዓቅሊ ብብልሓት ስባያ ላብ ገዛ ክትምልሶ ያው ከም ትጸር ኣነ በዓልቲ ሙሉ ተስፋዬ ያው ክትገብሮ ከኣያ ምክንያቱ ኩሉ ኩነታቱ ተረዲእዋ እዩ ዓይኖም ቤተሰብ ናይ አሌክስ ከዓ ከም ድሕግዝዋ ፍሉጥ እዩ ከቢድ መጠንቀቅታ ንቤቲ ዓይኖም ልብል ከም ትረኽሞ ማለት እዩ ያው ከም ትሕግዛ ፍቅሮም ክንደይ ናይ ከም ትደልዮ ያው ግልጽይና ያው ጎና ኮይና ከም ትሕግዛ ፍሉጥ እዩ ወድኻ በድኡ ኣይኹለይ በዶ ይኹለና ያው አድዋ ከቢድ መጠንቀቅታ ካብ ወዲ ረሓቂ ንቤቲ ግዴታ ሸፊቱ ስለደሎ እሱ ልቡ ስለሸፈተ ምን ግበር ይኸሊና ሳ ግዴታ ግን ቤቲ ያው እሱ ድሌታ ሓሳባ እንደ ናይ ቤቲ ድሌታን ሓሳባና አለ አቅደለዋ ነገር ግን ግዴታ ክትርሐቅ ስለለለዋ ከቢድ መጠንቀቅታት ህባለዋ ዓይኖም ማለት እዩ ካብ ወዲ ረሓቂ ከም ትሪእዎ ለኩም ስልክላ ደወለት ማለት እዩ ከቢድ መጠንቀቅታና ሃወታያ ካብ ወዲ ረሓቂ ሓዳር ወዲ ናብራ ወዲ ትርብሽ ለኸና ረሓቂ ከም ትላ ፍሉጥ እዩ ያው ሊልውን ኣይትደቅሰላይ ደግም ያው ሊሊ ስራሓት ጅምርያ ማለት እዩ ኩነታቱ ስለልተረዳ ከም ልሸፈተ ስለልተረዳ ያው ብብልሓት እዩ ሕዚ ብብልሓት ይክምለስ ለኽእል ብጥበብ ይክምለስ ለኽእል አሌክስ እምበር ያው ልቡ ሸፊቱ እዩ ማለት እዩ ዝኹላ ብዙሕ ነገር ልብድላሎ ሊሊ ውሽጣል ሰውራሎ ዘይተረድእ ሲ ታናይ ዋዕሉ ወዲ ግን ታናይ ዋዕሉ ክብሪ ሓንቲ ኬክ ልደፈትሉ ኣብ ቅድሚ ዕርክቱ ኣብ ቅድሚ መሓዝቱ ኣብ ቅድሚ ሰብ ልደፈትሉ ኬክ ግን ክንደይናይ ከም ተሰምዖ ያው ሪእኹም ኢኹም ምክንያቱ ወዲ ብኽብሩ ኣይደራደሪና ብኽብሩ ከም ወዲ ብኽብሩ ከም ለይደራደሪ ኣነ ተዓዝየ ምክንያቱ እዛ ኬክ ልተደፈትሉ ሲ ክንደይናይ ከም ተሰምዖ ናታታ ብዙሕ ልበደላ ግን ኣይርተረዶይ ማለት ናታ ይዓቢ ነይሩ ስምዒታ ውሽጣል ጎዳ ኣሎና ሓደ ግዜ ሰብ ክልወጠካ ክቀየረካ ተሎሲ ብጥዕንኡ ዲኸል እንታይ እዩ ብሓደ ግዜ ከምዚ ዓይነት ክቀየር ክኢሉ ብጥዕንኡ ዲልካ ምሕሳብ የድልይና ያው ካብ ሊሊ ያው ልቤት ልመረጸሉ ጉዳይ ያው ሊሊ ተረዲእዋ ኢለ ተስፋ ይገብር ተረዲእዋ ከዓ ከም ትሕግዞ ከም ትምልሶ ላብ ገዝኡ እርግጠኛ እየ ማለት እዩ ማለት ብጥዕንኡ ዲልካ ሓደ ግዜ ምርዳእ የድልዩ ና ዓይኖም ከዓ ያው ከቢድ መጠንቀቅታ ሂባታላ ልቤት ማለት እዩ ካብ ወዲ ረሓቂ ኢላ ከቢድ መጠንቀቅታ ሂባታላ ያው ልኡኻ ካብ ረሓቂ ኢላ ከቢድ መጠንቀቅታ ከምቶ ያው ፍሉጥ እዩ ምክንያቱ ወዲ ከዓ በድኡ ኣይኹለይ በድኡ ይንብርከኽ እዩ በድኡ ካባና ካብ ደቂ ኣንስትዮ ብላዕሊ ሲ ለድኡ ወዲ ብጣዕሚ ይልሰምዕ
እና ክሰምዓይ ተስፋ ይገብር ኩራና ኩራን ተኸታተልቲ ቻናለይ ቤተሰብ ናይ ልምዓንቲ መደይ ዝመስል ነይሩ ያፈትኹሞ ከም ትኾኑ በዓልቲ ምለ ተስፋዬ እንድሕር ዘይፈትየሞ ከዓ ባዕሊ ተጸበዩ ንዓኻቱም ዘሕጉስ ንዓኻቱም ጽቡቕ ኢልወሉ በዓልቲ ተስፋና በዓልቲ ዕላማየ ምክንያቱ ዩቱብ ጊዜና ሰዓት ስለደልየካ እዩ ትርዱን ኢኹም ለተስፋ ይገብር እስካዛ ሰዓት እዚኣ ሓቢርኩም ምሳይ ስለዝጸናሕኩም ግን ኣዝየ ለመስግን ብሩክ ቀዳም ሰንበት ይኮነልኩም ናትመንኹ ባይ ባይ ቻት